ይሸት ስለዝፈነ ፕሮፌሰር ማይካባ ማይ ናባኻ ክርኢ ከለኹ ማለት ኣብቲ ከለኺ ኣብ ልዕሊ ኸ ባንኪ ዝብል ፅሑፍ ርኢ እግዚኣብሔር እንታይ እዩ ባንኪ ዝብዮ ምስ ባንኪ ተተሓዘ ከይዛለ ኢሉ እግዚኣብሔር ኣለልዮ እግዚኣብሔር እንታይ ኢሉ ተዛሪቡ ኣነ እግዚኣብሔር ስትበል ኣነ እግዚኣብሔር ኢሉ ቃልከኣት ኣለኹ ቃልከኣት ኣለኹ ናብ ረብሓኸ ቀይረ ኢሉ እግዚኣብሔር ናብ ረብሓኸ ቀይረ እየ ገዛ ኣሎ ክሽየ ዝግብኦ ጠጠር ኢሉ ተረፈ ናብ ረብሓኸ ቀይረ እየ ኢሉ እግዚኣብሔር ብፀንሐ ቃል ፀጋ ክርስቶስ ከም እተሃነፅኩም ሙሉእ እምነት ኣሎና ንሰፍሐ ቃል ፀጋ ፍልጠት ምስ እትደልዩ ኬብሮን ሚኒስትሪ ስኩል @gmail.com ብምፅሓፍ ናይ ምዝገባ ሓበሬታ ክትረኽቡ ወይ ኣብ ታሕቲ ዘሎ ሊንክ ብምጥቃም ትምህርቲ መፅሓፍ ቅዱስ ክትምዝገቡ ከም እትኽእሉ እንዳሓበርና ከምኡ ድማ ዓርብን ቀዳምን ናይ ቃል ኣምላኽ ትንቢት ምንጋፍን ፈውስን ኣገልግሎት ስለ ዘሎና ኣብዛ ኣብ ስክሪን ዘሎ ኣድራሻ ጌርኩም ብኣካል መፂኹም ክትካፈሉ ብኽብሪ ንዕድም ከምኡ ውን ብሃዋርያ ንሽም ዝተዳለዎ መፅሓፍትን ሲዲታትን ንምርካብ በዛ ኣብ ስክሪን ዘሎ ቴሌፎን ቁፅሪ ይርከቡና እዚ ናይ ፀጋ ኣገልግሎት ናብ ብዙሓት መታን ክበፅሕ እጃምኩም ብምምርካት ተኻፋልእ ዝበረኸት ክትኮኑ እትደልዩ ናይዚ ሚኒስትሪ ፓርትነርሽፕ ወይ ሓቢርኩም ዓየት መታን ክትኮኑ ኣብ ኬብሮን ፓርትነርሽፕ @gmail.com ብምፅሓፍ ወይ በዚ ኣብ ስክሪን ዘሎ ቴሌፎን ረኸቡና ንስኻትኩም ብሩኻት ይኹም።